حدا بتعمل فوتون نيو سبينوزا تايلل سلام بزرخب خايو واغا غزايا يزب بزرخب خايو واغا مغزا حدا غزي سب قدم مدقاسوس باد نيوس يسمع سو هاو قدم مدقاسنا الوتاو زخونه زينا تسمعيناس خمي غيرنا سلاماو دقاس كنصبن كاب امرو سلام سلل جمرت سلام امرو دما تفطراو زخونه نغرا سلازلي او خمز عينت بوتانا ترخبنا انجوي مغبارون حدا بتاعم دزبل بوينت يو الى لامن هاجر maybe after a position زلو سبات دستخاخلو ነገር كله يخليو انا ግን كستخاخلو زخل ناي بعلي سلام مسانا تكون تلو اين فلطون مبزحتيو غزي سلام مسانا سمعنا سلام مسانا يي سلام اوشطنا زلو كاوشطنا بدغه اب نغبرو غعزو نرخمو بطعم دز زبل نغريو مبزحتي غزي سلامنا زسننا نغر تهالو ግን سلام كاب دغه مدلاينا سلام كاب دغه كاوچي كاب عالم مدلاينا سلامنا بيست نخيكون يغبرو اسو سلام مالت كاباي ناب دغه اوشطي سمعن سمعيت زغبروم تغبارات زوسنو مسانات بمولو يوم سلام يكفطرو زخلو سو obviously حزب طعمي اب سلام مسان اينا زلنا ግን تخللو تايو كقوصاصرو لخل ነገር تايو لا بعلنا فوكس كنغبرنينا سلامنا اب كنقوصاصروم نخل يم بيزلو كنقوصاصروم زين نخل ነገራት ተخوينم كمي غيرنا سلامنا كدركب نخل so what I want to say حدا بتعمل فوتون نيو سبينوزا تايلل سلام بزرخب خايو واغا غزايا يزب بزرخب خايو واغا مغزا سو حزي اب after post warina زلنا post war خوينا زغاطمو زلو ነገራት خمي غيرنا كنفتحو ملنا الى كل حسب كلخو مجمرا اسكي ليس انتنا زسكوبنا زبعلناس لابل خونا لاوشطنا نملس مجمرا سلام كاباي كجمرلو بزبل نجمرمو اوشط يزلو حجلو معانت كغبروم زخل ነገራት ታዩም ዝመርጾ ምርጫታት ታዩም ገለልና نحسب the next demo ታዩ كون زخل حزي I hope ታዩ ዝረአ ዘሉና ስማዕ ዘሉ there is an information war ና information war ነው حزي information war ማለት መብዛሕትኡ ሰብ ብዛዕባ ናይ ኩናት ብዛዕባ ናይ ሰላም ስነ ጥራሕ ዘውግዕ ተኾይኑ ብኡ ሃይጃክና ምዃን ዕድልኒ ኢናይ so I has there is an information war بزح سب بزح نيوس يتصميدو زركبنا ካብ خمو عينت انتناتون سكيب كنغبر لنا the next دمو ابطقانا زلو سبات بتعم وسنت يوم ابطقانا زلو سبات ولا افتح زلا سلام كوينو نصبحهم اسباير زغبرونا ابصبحهم زوغعو بزعبا صبحهم زحاسبو تخوينو مبطقانا زلو سبات we have نحناون كم ناي مخان صبو عدل لنا سلازي سركلنا كنستخاخل لنا مسانا زلو سبات بزعبا سلام بزعبا سنيت بزعبا فقري بزعبا صبح ابزحش هيوت كفطر خمس خل عين زوغعو تخوينو قونجو يكونلنا زخل مالتي the next دمو كنغبرو زغبانا ነገር ታይለ ካባይ ዝጽበ ነገር ታዩ ዝብል ደሞ በጣም ዓቢ ደስ ብል ፖይንት እዩ ሰላም እና ዝኾነ በጣም ዘይምቺ ነገራት በዝሕተሎ አነ ኸታ ክገብር ካባይ ኸታ ይጽበ ኔሰንስ ናብነት ከሙልቀይ ክገብሮ ዝኽእል ነገር ታሃልዩ ብምግባር ናብነት በመልክዕ ወለንታውነት አብዝኾነ አብነ ኸእሎም ነገራት ብምስታፍ كافتي واጭ زبزح عالم وصينا ابطعم ابن خلان ابطعم دستبل ناي بعلنا دسيت كنبر نخلل منقد ممچايون بطعمي دزبل بوينت يو مالتيو خالي بزح غزي سلام انتني حاتتي لي حاسبي انا منفساو مرغغا يحاتتيو ان سنس ابطقانا زلو ነገር بطعم خبيد بطعمي سقاي زبزح ነገር كون يخليو كاوشطنا مرغغا كلكلو كونيكشن امسمن يكون مالتي مسفطاري يكون مالتي the rest دمو سلام نخنكون حدا غزي نمنتا يوم سبات سلام زسنو الى كحسب تلخو اوعلونا 10 دقيقه كون يخليو 5 دقيقه كون يخليو ابزخونه بوتا ابطعمي
ጽማው ዝበዝሖ ደስ ዝብል ኣብ ብጣዕሚ ተፈጥሮ ዘለዎ ቦታ ኸይድካ 5 ወር 10 ደቂቃ ምሕላፉን ኣብ ሰላምና ናይ ባዕሉ ዝኾነ ደስ ዝብል እጃም ነየውና ታዩ ለዛም ሰብ ዛነብሱ ዛ ስእነት ሰላምና ነጋዱስ ንሕና ኢና ይልባል ምኽንያቱ ታዩ ኣብ መዓልትስ ኾነ ኢልና ንዓርፈሉ 10 ደቂቃ ክኾን ይኽእል እዩ 20 ደቂቃ ክኾን ይኽእል እዩ 30 ደቂቃ ክኾን ይኽእል እዩ የብልናን ስለዚ ኩል ግዜ ኣብ ስራሕ ጥራይና ተጨናኒቕና ተወጣጢርና ንርአና ታይ ክኾን ኣሎ ኢለ ይሓስብ ግን ኣብ ማእኸል ኣብዛ ናይ ውዕሎና ኣብ ማእኸል ዘላ 30 ደቂቃ ክትኮን ትኽእል ዕረፍቲ ምግባር ምስ ተፈጥሮ ሊንክ ምግባር ክኾን ይኽእል እዩ ኣብ ገዛና ኸይድና ካብ ዜና ካብ ዘይተደለዩ ወረታት ርሒቕናስ ጸጥ ኢልና ምስ ቤተሰብና ጽቡቕ ግዜ ምሕላፉን ክኾን ይኽእል ኢና እዚኦም ምግባር ሰላምና ባይዘይ ኣብ ደገ ብዛዕባ ዘሎ ሰላም ተብደገ ዘሎ ቶም ኣብ ደገ ዘሎ ኣፍቲ ሰላም ዝዓስሉ ኣክተራት ዝሰርሕዎ ስራሕ ክህልዎም ይኽእል እዩ ናተይ ሰላም ግን ካብ ፈጣሪ ቀጽለ ኣነ ባዕሊ እየ ዝሕልዋ ከም ኣማራጺ ደሞ ኣብ ከምዚ ዓይነት ብጣዕሚ ደስ ዝብሉ ተፈጥሮኣዊ ዝኾኑ ቦታታት እናኸድካ መጽሓፍ ምንባብ ክኾን ይኽእል እዩ ምስ ብጣዕሚ ትፈትዎም ሰባት ምስ ኣውንታዊ ተሓሳስባ ዘለዎም ሰባት ከፍ ኢልካ ጽቡቕ ዝኾነ ነገር ምዕላል ክኾን ይኽእል ኢና በዚኦም ኣቢልና ኢና ሰላምና ክንሕል ንኽእል ታዩ ሕዚ ኣብ ውሽጠይ ንዘሎ ሰላም ካብ ፈጣሪ ቀጺሉ ክሕልዎ ዝኽእል ኣነ ዝብል ብደንቢ ኩላትና ፎከስ ጌርና ክንሰርሐሉ ዝግባእ ብጣዕሚ ደስ ዝብል ፖይንት እዩ ኢለ ይሓስበ ካብኡ ታይ ዓይነት ዜና ኢና ናርአና ንውዕል ታይ ዓይነት ኢንፎርሜሽን ኢና ናንቀሳቐስና ንውዕል እሱ ብጣዕሚ ኣብ ውዕሎና ኣብ ምሸትና ወሳኒ ሓደ ግዜ ሰብ ቅድሚ ምድቃሱስ ባድ ኒውስ ይሰምዕ ሃው ቅድሚ ምድቃስና ኣሉታዊ ዝኾነ ዜና ተሰሚዕናስ ከመይ ጌርና ሰላማዊ ድቃስ ክንጽበ ንኽእልና ፕሊስ ኾነ ኢልና ሙሉ መዓልቲ ስክሮል ናገበርና ካብ ንውዕል በቃ ትኽክለኛ መረዳእታ ተደሊና 10 ደቂቃ በቃ ኣብ 10 ደቂቃ ውሽጢ ኣብዛ ሰዓት እዚኣ ብዛዕባ ዘሎ ኩነታት ኢና ፒክ ኣወር ክህልወና ነይሩ ተዘይኾይኑ ግን መብዛሕትኡ ሰብ ሕዚ ኣነ ካፍቲ ዝኾነ ነገር ብላዕሊ ነቲ ዝኾነ ነገር ዘውግዖ ወግዒ ታ ኢቨንት እኮ ሓንቲ እያ ግን መብዛሕትኡ ሰብ ብዛዕባ እቲ ኢቨንት ምንም ዘይተጻረየ ብዙሕ ነገር ናውግዐ ይውዕል እሞ ኣብ ህይወቱ ኣብ ስርሑ ኣብ ቤተሰቡ ኣብ ሰላሙ ባዕሉስ ምዝራግ እዩ ዝፈጥር ዘሎና ፕሊስ ኩሉ ብዛዕባ ኩሉ ነገር ንምፍላጥና ብዛዕባ ኩሉ ነገር ታይ ይኾን ኢልና ግዜና ሓይልና ፕላስ ደሞ ኣብ ውሽጥና ዘሎ ሰላም ክንዘርግ የብልናን ኣብ ከምዚ ዓይነት ደስ ዝብሉ ተፈጥሮ ዘለዎም ደስ ዝብል ድምፂ ዘለዎም ቦታታት ምስ መሓዙትና ናመጻና እውን ሰላምና ባዕልና ክንዕቅብ ኣለናና ሰላም ኢንሳይድ ኣውት ብጣዕሚ ደስ ዝብል ነገር በቃ ኣብ ውሽጠይ ንዘሎ ሰላም ማለት ብደረጃ ሃገር ሜይቢ ኣብ ፖዚሽን ዘለው ሰባት ዘስተኻኽልዎ ነገር ክህሉ ይኽእል እዩ ኣነ ግን ከስተኻኽሎ ዝኽእል ናይ ባዕለይ ሰላም ኣነ ናይ ባዕለይ ሰላም ኣብ ምስትኽኻል ናይ ባዕለይ ጽቡቕ ዝኾነ ነገር ጽቡቕ ምርጫ ትመርጽ ተለኹ ኣብ ጽቡቕ ቦታ ትውዕል ተለኹ ጽቡቕ ወግዒ ተወግዕ ተለኹ ኣብ ጥቓይ ዘለው ሰባት እውን ናብ ከምኡ ዓይነት ቫይብሬሽን ንኽህልዎም ናይ ምግባር ናይ ባዕለይ ዝኾነ ኣስተዋጽኦ ክገብር ይኽእል ኢና ሰላም ፕሊስ ግን ብዝረኸብናዮ ዋጋ ክንገዝኣ ዝግብአና ብጣዕሚ ባይዘይ ሰላም ምሳና ትኾን ተሎ ኣይንፈልጡን መብዛሕትኡ ግዜ ሰላም ምስኣና ዝስምዐና ሰላም ምስኣና እዩ ኦር ናይ ኩናት ወግዒ ትውጋዕ ተሎ ወይ ደሞ ካልእ ትኾን ተሎ እዩ ሰላም ኣብ ውሽጥና ዘሎ ደስ ዝብለና ነገራት እናገበርና ጽቡቓት ሓሳባት እናሓሰብና ብንኽእሎ ድማ ጽቡቕ ንዝተጸገሙ ሰባት ክኾኑ ይኽእል ጽቡቕ እናገበርና ፌል ንገብሮ ብጣዕሚ ደስ ዝብል ፊሊንግ ኢና ኣብ ብጣዕሚ ዋጭዋጭ ዝበዝሐ ዓለም ኣብ ውሽጠይ ታይ ዓይነት ዓለም ኣሎ ኢልና ንባዕልና ክንሓትት ኣለና በዚ መንገዲ ጌርና ኢና ሰላምና ክንዕቅብና ሌስ ቢ ኣን ኣምባሳደርስ ኦፍ ፒስ ኩላትና በብዝኻልናዮ ኣነ ኣይ ላቭ ኣብ ከምዚ ዓይነት ቦታ ናመጻኻ ከፍ ኢልካ ምስ ባዕልኻ ምውጋዕ መጽሓፍቲ ምንባብ ፕላስ ደሞ ብጣዕሚ ሰናይ ወግዒ ምስ ዘዋግዑ ሰባት እውን ከፍ ኢልካ ግዜ ምሕላፍ ንሰላመይ ሓለዋ ባዕለይ ኢለ ዝኣምንና ኩላትና እውን በብዘለናዮ ዓውዲ ስራሕ ኣብ ገዛና ኣብ ቤተሰብና ኣብ ናይ ስራሕ ቦታና
ሰላምና ክንዕቅበለና ዝብል ግዴታና እውን ስለዝኾነ ምክንያቱም ሰላም ትልተሉ ኢኻ ሕልምኻ ረኣይኻ ብደንብ ጌርኻ ታይ ምዃኑ እውን every day check ትገብሮ ትኽእልና please let's be peaceful mind ያለውና ንዛረቡም ቃላቱን ሰላማዊ ይኹኑ ንሪኦም ነገራት ወና ሚዲያ ሰላማዊ ክኾነሎም ስለዚህ ቲ ኣብ ደገ ዘሎ ዘይኮነ ዝብፅብፀና ኣብ ውሽጥና ዘሎ ዘይተስተኻኸለ ዓለም እዩ ዝብፅብፀናና ኣብ ውሽጥና ዘሎ ሰላም ክስተኻኸል ከሎ ተብደገን ዘሎ ዓለም ዝህልወና ረድኢት እውን ናተስተኻኸለ እዩ ዝኸድና ሰላምና ንዓቅብ ኣብ ከምዚ ዓይነት ደስ ዝብል ቦታና መፃና እውን ኢንተርቴይን ንግበር መጽሐፍት እውን ብዛዕባ ህይወትና ብዛዕባ ቢዝነስና ብዛዕባ መንፈሳዊ ህይወትና ናብ ዝሐሸ ክወስዱ ዝኽእሉ ነገራት እውን ምንባብ ካብ ካልኦት ሰባት እውን ትምህርቲ ምውሳድ ብጣዕሚ ጽቡቕ እዩ ሶ ፕሊዝ እቲ ፐርፌክት ዝኾነ ሰላም እውን ክንጽበ የብልናን ባዕልና ግን ካባይ ዝጽበ ነገር እንታይ እዩ ናበልና ኩል ግዜ ኣብ ውሽጥና ዘላ ሰላም ባዕልና ኢና ዘብዐኛ ናይ ሰላምና ክንሕልዋ ኣለና ክንንከባኸባ ኣለና ሰላማዊ ውዕለው ሰላማዊ ዝኾኑ ወግዕታት እውን ክንሰምዕ ኣለና ሰላማዊ ዝኾኑ ሚድያታት እውን ተተኻኢሉ ቼክ ምግባር ኣብ ሶሻል ሚድያ እውን ተተኻኢሉ ሰላማዊ ዝኾኑ ቃላት ሰላማዊ ዝኾኑ ሓሳባት ሰላምና ከምጽኡ ዝኽእሉ ነገራት by the way it has a power ነው በተደጋጋሚ ብዛዕባ ሰላም ናሐሰብና ናጽሐፍና ናረአና ናንበብና ብዝዓልና ቁጥሪ ውሽጥና ሰላማዊ ስምዒትና ተሰምዖ ንሕናውን ሰላም ናኾና ሰላም ድማ ጀስጥዕና ሒዙልካ ዝመጽሞ ናብ ከም ዓይነት ቫይብሬሽን ንኽናት ባይዞ ይኾነ ኢልና ከዛ ዓለም ኾነ ኢላ አሉታዊ ዜና ትሸጥ ንሕና ድማ ኾነ ኢልና ኣውንታዊ ዜና ሰላማዊ ዜና ንምግዛእ ብጣዕሚ ንቑሓት ክንኾነለና ኢለ ዝብል ሰላምና ንኽንዕቅብ ካብ ብጣዕሚ ዝጠቕሙና ነገራት ሓደ ድማ ኣብ ተፈጥሮ ዘለዎም ደስ ዝብሉ ቦታታት ናኸድካ ምዕላል ክኾን ይኽእል እዩ ምስ ሰባት ፕላስ ደግሞ መጽሓፍቲ ምንባብ ክኾን ይኽእል እዩ ንኣነ ካብ ዝገብሮም ሓሊፉ ካብ ዝገብሮም ነገራት ሓደ ሎማዓንቲ ሓደ ቦታ ከጉብነየኩም እየ ማለት እዩ ብጣዕሚ ደስ ዝብል ቦታ ኦልራይት ወአነ ሰላም ካብ ዝገብሩን ነገራት ሓደ ኣብ ከምዚ ዓይነት ደስ ዝብሉ ቦታታት ምርካብ እዩ እዚ ኣብ ካፉ ጋርደን ኢና ሎማዓንቲ ኣብ ካፉ ጋርደን ብጣዕሚ ደስ ዝብል ቡና ናሰተና መጽሐፍ ናንበብና ኢና ሰላምና ክንዕቅብ ንኽእልና ካብ ኣእምሮ ሰላም ስለልጅምርቲ ሰላም ኣእምሮ ድማ ተፈጥራዊ ዝኾኑ ነገራት ስለዝደሊ ኣብ ከምዚ ዓይነት ቦታና ተረኸብና ኤንጆይ ምግባር እውን ሓደ ብጣዕሚ ደስ ዝብል ፖይንት እዩ ኢለ ለኣምን ኣብ ከምዚ ዓይነት ቦታ ምርካብ ንዓይ ብጣዕሚ ሰላም ዝበኒ ሶ ካልኦትኩም እናመጻኹም ኣብዚ ኤንጆይ ግበሩ ሰላምና ተፈጥሮ ኢና ንረኽቦ ስፔሻሊ ደግሞ ናይ ኣእምሮ ሰላም ትኾን ተሎ ሶ ናብ ከምዚ ዓይነት ቦታታት ናመጻና ሬስት ምግባር እውን ሰላምና ብጣዕሚ ሓሪፍ ነገር እዩ ኣብ ከምዚ ዓይነት ቦታ መጽኢኻ ተፈጥሮ ምድናቕ ንባዕሉ ንኣእምሮና ብጣዕሚ ዓብይ ሰላም እና ዓብይ ተሓጓስ ስለልፈጥረሉ ኣብ ከምዚ ዓይነት ቦታታት ናመጻና ሰላማዊ ዝኾነ ኣእምሮ ብምፍጣር ውዕሎና ስራሕና ሰላም ክንገብር ንኽእል ኢናና ናብ ከምዚ ዓይነት ቦታ ብምጻእ ሓደ ግዜ ሰላመይ ኬፕ ዝገብሮ ማለት እዩና I loved it ብጣዕሚ ደስ ዝብል ፖይንት እዩ so let's ሰላምና ባዕልና ኬፕ ንግበር ኣብ ከምዚ ዓይነት ቦታታት ምርካብ እውን ምስ ተፈጥሮ ኮኔክት ምግባር ሰላማዊ ኣእምሮ ክህልወና ይገብር እዩና ኣብ ተፈጥሮ ኮኔክት ንግበር ናብ ከምዚ ዓይነት ቦታ ናመጻና let's keep our peace ሰላምና ንሓሉ so ከምቲ ዝረኣኹሙ ሰላመይ በዚ መንገዲ ኣነ ዝሕሉ ማለት ዝሪኦም ነገራት ይመርጽ ናበይ ከም ዝኸድ ይመርጽ ታይ ከም ዝገብር እውን ይመርጽ ሰላመይ ምስ ተፈጥሮ ምስ መጽሐፍትና ደስ ዝብሉ ነገራት ብምርኣይ ብምምራጽ ሰላመይ ዝሕሉ ሰው ኩላትና በዚ መንገዲ እዚ ሰላምና ተንሕሉ በቃ ስፔሻሊ ኣእምሮና ሰላም ንኽስምዖ ናብ ደስ ዝብሉ ቦታታት ደስ ዝብሉ መጽሐፍቲ ሰናይ ዝኾኑ ነገራት ብምርኣይ ኣብ ሶሻል ሚድያ ክኾን ይኽእል ኣብ ሚድያ ስለዚ ሰላምና ኣብ ውሽጥና ዘሎ ሰላምና we are the guard ናይ ሰላምና ዘብዐኛ ባዕልና ክሳብ ዝኾንና بخمس عينة من قد سلامنا كنحلو نخلينا سو سلام نمدرنا سلام نعلمنا سلام دك سبات